ተዓላ ይነግረና። ፈቃል ቃሲራት ጠርፍ ብማዕና ዓፊፋት፣ ንኻልእ ዘይደልያ፣ ናብ ካልእ ዘይጥምታ ማለት እዩ። ፈሁም ፈሰሩ ዑለማ ቃሲራት ጠርፍ ብክልተ ዓይነት። ቃሲራት ጠርፍ ህያ ዓን ዘውጅሃ፣ ያዕኒ ብጀካ ንዕኡ ንኻልእ ኣይትርእን እያ። ወልማዕና ልኣኸር ቃሲራት ጠርፍ እሱ እውን ብጀካ ንዓኣ ንኻልእ ኣይደልን። እቲ ናታ መልክዕን እቲ ናታ ጽባቐን ኩሉን ስለ ዘማልአት ስለ ዝኾነት፣ ንሳ እውን ንዕኡ እንታይ ትገብሮ ማለት እዩ? ንዕኡ እውን ትስሕቦ ማለት እዩ። ፈቃል ኣላህ ስብሓነ ወተዓላ ወዕንደሁም ቃሲራቱ ጠርፊ ዒን። ዒን ቃሉ ሒሳን፣ ኣብቲ ዓይነን እውን መልክዕ ናይ ዓይኒ ዘለወን ማለት እዩ። ቃሉ ፍሩይ ዓይኒ ዘለወን፣ ዓይነን ፍሩይ ዝኾነ እየን። ፈላህ ስብሓነ ወተዓላ ወሰፈ ዕዩነሁነ ቃሉ ብልሑስን ወልዕፋ፣ ያኒ ክልተ መልክዕ ዘለዎም እቲ ዓይኒ። እቲ ዓይኒ ብዓይኒ ገዛእ ርእሱ እሱ መልክዕ ጽባቐ ዘለዎ ማለት እዩ። እቲ ጽባቐ ሕጂ ናይ ምንታይ ጽባቐ ማለት እዩ? ናይ ኣካል ጽባቐ። እቲ ካልኣይ ከኣ ናይ ምንታይ ጽባቐ ማለት እዩ? ናይ ሸረፍ፣ ናይ ክብሪ ማለት እዩ። ካልእ ዘይደሊ ዓይንታ ናብ ካልእ ግልጽ ምልጽ ዘይትብል ማለት እዩ። ፈኢዘን ፈሃዘ ልዓይን ብክልተ ዓይነት ተወሲፉ፣ ጀማል ማዕነዊ ወጀማል ሕሲ ማለት እዩ። ክልተ ዓይነት ዘማልአ ከም ምዃኑ ኣላህ ስብሓነሁ ወተዓላ ይሕብረና ማለት እዩ። ከኣነሁነ በይዱን መክኑን። ኣላህ ስብሓነሁ ወተዓላ እቲ ናይ ኣዒንተን ምስ ገለጸ እውን እቲ ኣካላተን እውን ጻዕዳ ዝኾነ ኣካላት። ጠብዓን በይዱን መክኑን ክብል እንከሎ ማለት እቲ ኣካላተንሲ ልክዕ ከም ሽፉን ማለት እዩ። መክኑን ያኒ ሕቡእ ሽፉን ማለት እዩ። ሓደ ነገር ንፋስ ኣትይዎ ክበሃል እንከሎ ኩሉ ግዜ እንታይ ማለት እዩ? እዛ ንፋስ ዝኣተዎ እንተ ደኣ ኢልካ ወይ ከዓ ፀሓይ ወቂዕዎ፣ እዚ እንታይ ይኸውን ማለት እዩ? ተቐይሩ ማለት እዩ። ኣብ ሕብሩ ተቐይሩ ማለት እዩ። እዚአን እቲ ቀንዲ ሕብረን ንዕኡ ኩሉ ግዜ እንታይ ኸውን ማለት እዩ? እዚ ሕብሪ እዚ ንዕኡ ሒዘን ዝኸዳ ማለት እዩ። ኣብቲ ሕብረን እውን ሓሰነት ኣልዋን ዘለወን ኣብ ናይ ዕረፍትን ናይ ምቾትን ናብራ ዝነብራ ማለት እዩ። ፈቂል ከኣነሁነ ልበይድ ልመክኑን፣ ቃለ እብን ዓባስ ሁወ ኣሉእሉእ ልመክኑን። ብምንታይ ፈሲርዎ ማለት እዩ እብን ዓባስ ረዲየላሁ ዓንሁ? ቢኣነሁ ኣሉእሉእ ልመክኑን፣ ሉል ሽፉን ዝኾነ ሉል። ንገዛእ ርእሱ እቲ ሉል ሕጂ እንተ ደኣ ርኢና ካብ ምንታይ እዩ ዝወፅእ? ካብ ባሕሪ፣ ካብ ሽፉን ነገር ኣብኡ እዩ ዝነብር ማለት እዩ። ፈሁወ እንተ ደኣ ኣብኡ ሽፉን ኮይኑ ኩሉ ግዜ እቲ ሕብሪ ናቱ እንታይ ኸውን? ኣይቅየርን እዩ ማለት እዩ። ኸላስ እሰን እውን ልክዕ ኩሉ ግዜ ከምኡ እየን፣ ሕብረን ዘይቅየር ማለት እዩ። ከምቲ ሽፉን ነገር ኸውን ማለት እዩ። ሓፂሩ ምክያጃ የድልየንን ማለት እዩ። ብሓፂሩ መክያጃ የድልየንን እዩ። ኣብኡ ከለዋ መክያጅ ዘለወን እየን ተኸሊቐን ማለት እዩ። ጠብዓን ወቂል ኣልበይድ ልመክኑን ቃሉ ኣልበይድ እታ ቅራፍ እታ ናይ ላዕሊ ዘይኮነትሲ ብውሽጢ ምሽ ኣላካ ቅራፍ ረቃቕ። ቂል እነ ሃዚህ ህያ ከምዛ ረቃቕ እታ ሽሙ ከምኡ እየን። እቲ ናተን ምርቃቕን ናተን ምፅዕዳውን እሱ ሕጂ ዘይተተንከፈ ኸውን ማለት እዩ። ምናልባሽ እቲ ናይ እንቋቑሖ እቲ ናይ ደገ ቅራፍ እዚ ክትንከፍ ይከኣል እዩ። ላኪን እታ ብውሽጢ ዘላ ቅራፍ እሳ ሕጂ እንታይ ትኸውን ማለት እዩ? ዘይተነኽአት ትኸውን ማለት እዩ። ስለዚ እቲ ትሕቲ ቅራፍ ዘሎ ቅራፍ እሱ እቲ በይድ መክኑን፣ እቲ መክኑን ዝበሃል እቲ ናይ እንቋቑሖ ሕቡእ ዘሎ ንዕኡ ብኡ ፈሲሮሞ ማለት እዩ። ፈላህ ስብሓነሁ ወተዓላ እዘን ሰባት እዚአን፣ እዘን ሑር ኣልዒን ኣብ የውም ኣልቅያማ ነቶም ሙእሚኒን ተባሂለን ዘለዋ፣ ንዕኦም ጽበያ ዘለዋ፣ እቲ መልክዕ ናተንን እቲ ጽባቐ ናተን እንታይ ከም ምዃኑ፣ ኣዒንተን ይኹን እቲ ክብሪ ናተን፣ እቲ ዒፋ ወይ ከዓ ሸረፍ ናተን፣ ክብሪ ናተን ዝሓለዋ ከም ምዃነን ኣላህ ስብሓነሁ ወተዓላ ይነግረና ኣሎ ማለት እዩ። እዚ ነገር እዚ እውን ንኹሉ ከም ዘይኮነ፣ እንታይ ደኣ ነቶም ባሮት ኣላህ፣ ነቶም ፈራሃት ረቢ፣ ነቶም ሰብ ኢማን ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። እሞ እዚ ከምዚ ገይሩ ኣላህ ስብሓነሁ ወተዓላ እቲ ናይ ኣኼራ ሽሻያት፣ ናይ ኣኼራ ፍስሃ፣ ናይ ኣኼራ ብጸት ዝነግረና ዘሎ ስለምንታይ እዩ ከምዚ ገይሩ ተንቲኑልና? ወዲ ሰብ ከምዚ ጌርካ ክትገልጸሉ ከለኻ፣ እቲ ጉዳይ ብዝያዳ ከተብርሃሉ ከለኻ እንታይ ይኸውን ማለት እዩ? ይህንጠ ማለት እዩ። ነዚ ነገር እዚ ከምዝን ከምዝን ዘለዎ ክትብል ከለኻ፣ ኣብ ክንዲ ብዕብልሉ ክትቦ ከለኻ፣ በብ ሓደ ክትንትነሉ ከለኻ ዝያዳ ሾቕ ክገብር ማለት ዝያዳ እታ ጀና ንኽረክብ፣ ነዚ ነገራት ንኽረክብ ይጓየ ማለት እዩ። ህርፋን ናይ መስተ ዘለዎ እንተ ደኣ ኮይኑ በዱንያ፣ ነታ ናይ ዱንያ ገዲፉ ናይታ ናይ ኣኼራ ደልዩ ሕጂ ቶባ ብል ማለት እዩ። ናይ ደቂ ኣንስትዮ ህርፋን እንተ ደኣ ኣለዎ ኮይኑ፣ ካብተን ናይ ዱንያ ዝበለጻን ዝሓሻን ኣብ ኣኼራ ጽበያኻ ኣለኹ ክብሎ ከሎ ኣላህ ስብሓነሁ ወተዓላ እንታይ ኸውን ማለት እዩ? እቲ ናይ ዱንያ ዕብዳን፣ እቲ ናይ ዱንያ ጥፍኣት ዘሎ ንዕኡ ገዲፉ ነየናይ ክጽበ ማለት እዩ? ነቲ ኣብ ጀና ዘሎ ማ ላ ዓይኑን ረኣት ወላ እذኑን ሰሚዐት ወላ ኸጠረ ዓላ ቀልቢ በሸር ዝበለና ነቢ ሰለላሁ ዐለይሂ ወሰለም፣ ፈጺሙ ተራእዩ ዘይፈልጥ፣ ተሰሚዑ ዘይፈልጥ፣ ወላ ጥራይ እሱ ዘይኮነ፣ ወላ እውን ኣብ ሓንጎልካ ሓሲብካዮ ዘይትፈልጥ ማለት እዩ። ፈኢዘን መህማ ነቲ ነገርቲ ሓሲብካሉ፣ ከምዝን ከምዝን እባ ኸውን እዩ ክትብል ከለኻ፣ ፈዕለም ኣነሁ ገይሩ ዛሊክ። ያኒ ማዳም ኸጠር ፊ ባለክ፣ እዚ ነገር እዚ ኣብ ልብኻ ወይ ከዓ ኣብ ኣእምሮኻ እንተ ደኣ መጺኡ፣ ንስኻ ጠብዓን ክትስእሎ ከለኻ ሕጂ ኣጸባቢቕካ ኣብቲ ሓንጎልካ ኣምጺእካዮ ትኸውን። ፈነቢ ሰለላሁ ዐለይሂ ወሰለም ለካ ኣሎ፣ እንተ ደኣ ኣብ ሓንጎልካ ከምዝን ከምዚ ኢልካዮ ካብኡ ዝበለጸ ከም ምዃኑ ክትፈልጥ ኣለካ ኢሉ ነቢ ሰለላሁ ዐለይሂ ወሰለም፣ ወላ ኸጠረ ዓላ ቀልቢ በሸር ኢሉካ ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما، والحمد لله على كل حال، وصلى الله على نبينا محمد وعلى آله وصحبه وسلم أجمعين. تعملون. إلا عباد الله المخلصين. أولئك لهم رزق معلوم. فواكه وهم مكرمون. في جنات النعيم. على سرر متقابلين. يطاف عليهم بكأس من معين. بيضاء لذة للشاربين. لا فيها غول ولا هم عنها ينزفون. وعندهم قاصرات الطرف عين. كأنهن بيض مكنون. إن شاء الله تعالى እዘን ዝቐርኣናየን ኣያታት ሎሚ ክንፍስረን ክንትንትነንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ደጊምና ደጋጊምና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። ኣብ ዝሓለፈ ደርስና እታ መጨረሻ ወይ ከዓ እተን መጨረሻ ኣያታት ዝነበራ እንተ ደኣ ርኢና፣ ኣላህ ስብሓነሁ ወተዓላ ጉዳይ ናይ የውም ኣልቅያማ ቀሊል ነገር ከም ምዃኑ፣ ኣላህ ስብሓነሁ ወተዓላ ንኹሉ ፍጡር ከም ብሓድሽ ክመልሶን ክኸልቆን ከም ምዃኑ፣ ነዚ ጉዳይ እዚ ኣረጋጊጹ፣ እዚ ጉዳይ እዚ እውን ቀሊል ነገር ከም ምዃኑ ኣላህ ስብሓነሁ ወተዓላ ንዕኡ ነጊሩና ማለት እዩ። فإنما هي زجرة واحدة فإذا هم ينظرون። ያኒ እቲ ጉዳይ ቀሊል ከም ዝኾነ ኣላህ ስብሓነሁ ወተዓላ ነቶም ሙሽሪኪን፣ ነቶም ዝኽሕዱ ዝነበሩ፣ ነዞም ከሓድቲ እዚኦም የብርሃሎም ኣላህ ስብሓነሁ ወተዓላ። ቅያማ የለን፣ ኣኼራ የለን ዝብሉ ዝነበሩ፣ እነሀ ጽባሕ ንግሆ ኸ እንታይ እዩ መልሶም? ኣብ የውም ኣልቅያማ እንታይ ክብሉ እዮም? እንታይ ዓይነት ስምዒት ክስምዖም እዩ? እነሀ ኣላህ ስብሓነሁ ወተዓላ ኣብዛ ትመጽእ ዘላ ኣያ፣ ኣብዛ መጀመርያ ዝቐራእናያ ኣያ፣ يقول الله سبحانه وتعالى: وقالوا يا ويلنا هذا يوم الدين። እቶም ከሓድቲ፣ እቶም ሙሽሪኪን፣ እቶም መዓልቲ ቅያማ የለን ዝብሉ ዝነበሩ እንታይ ክብሉ እዮም? ሽዑ እታ የውም ኣልቅያማ ምስ ረኣይዋ፣ ኣላህ ስብሓነሁ ወተዓላ ንኹሉ መይቱ ዝነበረ ከም ብሓድሽ ምስ ተተስኦ፣ ያ ወይለና፣ ወይልና ኢሎም ሽዑ ክስንብዱ ማለት እዩ። እታ ነፍሶም ምስ ተመለሰቶም፣ እታ የውም ኣልቅያማ ብዓይኖም ብጋህዲ ምስ ረኣይዋ፣ ሽዑ ያ ወይለና፣ ወይልና፣ ንሕና ጠፊእና። እዚ እዩ እቲ መዓልቲ ቅያማ፣ እዚ እዩ የውም ዲን። ኣላህ ስብሓነሁ ወተዓላ የውም ኣልሒሳብ፣ ሒሳብ ዝገብረሉ፣ ጸብጻብ ዝግበረሉ መዓልቲ፣ ለከ እዚ እዩ፣ እነሀ ንሪኦ ኣለና ብዓይንና ኢሎም፣ እቲ ኣህዋል ናይ የውም ኣልቅያማ ኩሉ ምስ ረኣዩ ሽዑ ወይልና ኢሎም ክጠዓሱ ይጅምሩ። ላኪን ወላ የንፈዑ ነደም ወላ ተመንደም፣ እዚ ግዜ እዚ ናይ ጣዕሳ ግዜ ኣይኮነን። እቲ ግዜ ጣዕሳ ኣብ ኣዱንያ ከለዉ እዮም ክጠዓሱ ነይርዎም። እዞም ሰባት እዚኦም ግን እቲ የውም ኣልቅያማ ምስ ረኣይዎ፣ እቲ ዝኽሕድዎ ዝነበሩ፣ እቲ ዝላገጽሉ ዝነበሩ፣ ኣላህ ስብሓነሁ ወተዓላ የስተስኺሩን ኢሉ ጠቒስዎ፣ ማለት ኩሎም ነቲ ሓቂ ክንገሩ እንከለዉ፣ ጌና ኣብ ኣዱንያ ነቢ ክነግሮም እንከሎ፣ ረሱል ነቢና ሙሓመድ ሰለላሁ ዐለይሂ ወሰለም ይኹን ኩሎም ኣንብያ የውም ኣልቅያማ ኣሎ ክብልዎም እንከለዉ፣ ነዚ ጉዳይ እዚ እላገጹሉ እዮም ነይሮም። ሓቂ ኣይኮነን ኢሎም የናሽውዎ እዮም ነይሮም። ላኪን ሕጂ ብጋህዲ ብዓይኖም ምስ ረኣይዎ ኣብ የውም ኣልቅያማ ክጠዓሱን ያ ወይለና ወይልና ኢሎም ከእውዩ እውን ይርከቡ። ላኪን እዚ ግዜ እዚ ናይ ጣዕሳ ግዜ ስለ ዘይኮነ ወላ ሓንቲ ኣይክጠቕሞምን እዩ። ወቃሉ ያ ወይለና ሃዛ የውም ዲን። እዚ እቲ መዓልቲ የውም ኣልቅያማ፣ የውም ኣልሒሳብ ዝብለና ዝነበረ ነቢ ሙሓመድ ሰለላሁ ዐለይሂ ወሰለም፣ እቶም ኣንብያ፣ እቶም ልኡኻን በዚኦም ዘጠንቅቑና ነይሮም ምስ በሉ፣ እቲ ጉዳይ ምስ ረኣይዎ፣ እቶም መላኢካ ኸኣ ከምዚ ኢሎም እውን ይምልሱሎም፣ ሃዛ የውም ልፈስል ለዚ ኩንቱም ብሂ ቱከዚቡን። የውም ልፈስል፣ ኣላህ ስብሓነሁ ወተዓላ የፍሲሉ ፊሂ በይነ ኣህል ልሓቅ ወኣህል ልባጥል። እቶም መገዲ ሓቅን መገዲ ሰናይን ሒዞም ዝኸዱ ዝነበሩ መን ከም ምዃኖም ዝፈልየሉ፣ እቶም ጥፉኣትን እቶም ንጀሃነም ዝበሃሉ ንዕኦም ዝፈልየሉ፣ ኣላህ ስብሓነሁ ወተዓላ ሎም መዓልቲ እቲ ዝፈርደሉ መዓልቲ ስለ ዝኾነ፣ እዚ እዩ ኸኣ እቲ የለን ኣይክርከብን እዩ፣ ሓሶት እዩ ኢልኩም ነጺግኩሞ ዝነበርኩም፣ እንሀ ብዓይንኹም ትርእይዎ ኣለኹም ማለት እዩ። እዚ ከምዚ ኢሎም ክምልሱሎም፣ ሃዛ የውም ልፈስል፣ ሃዛ ምን ባብ ተቅሪዕ ወተውቢኽ ክብሉ። ጠብዓን እዚ ዝያዳ ንዕኦም ግሰጻን ዝያዳ ንዕኦም እውን እንታይ ይኾኖም ማለት እዩ? መሕፈርን መዋረድን ይኾኖም ማለት እዩ። ፈላህ ስብሓነሁ ወተዓላ ኣብዚ ሰዓት እዚ እቲ ዝኽሕድዎ ዝነበሩ፣ እቲ የውም ኣልቅያማ፣ እቲ ጀሃነም የለን፣ ጀና የለን፣ ምስ ሞትና ኣብኡ ከለና ሓመድ ኮይንና ጥራይ ክንተርፍ ኢና ዝብልዎ ዝነበሩ፣ እዚ ኩሉ እቲ እሶም ዝብልዎ ዝነበሩ ሓሶት ኮይኑ፣ በንጻሩ እቲ ሓሶት ዝብልዎ ዝነበሩ ኸኣ ሓቂ ኮይኑ ክረኽብዎ እዮም ማለት እዩ። ሽዑ እውን ክጠዓሱ እዮም። ጣዕሳ ግን ዝጠቅም ኣይኮነን። ሽዑ ኣላህ ስብሓነሁ ወተዓላ እቶም መላኢካ እውን እዚ እዩ እቲ ትሕስውዎን እቲ ሓቂ ኣይኮነን ትብልዎ ዝነበርኩም ኢሎም እውን ክቕበልዎም እዮም። ፈላህ ስብሓነሁ ወተዓላ እቲ ፍርዶም እውን ክነግሮም እዩ። ኣብዚ የውም ኣልመውቅፍ፣ ኣብ የውም ኣልማሕሸር፣ ኣላህ ስብሓነሁ ወተዓላ ነቶም ሙእሚኒን፣ ነቶም ኣመንቲ፣ ነቶም ብየውም ኣልቅያማ ዝኣምኑ ዝነበሩ፣ መገዲ ኣላህ ስብሓነሁ ወተዓላ ሒዞም ዝኸዱ ዝነበሩ፣ ንዕኦም ፈልዩ፣ ነቲኦም ከኣ ነቶም ከሓድቲ ፈልዩ፣ ኣላህ ስብሓነሁ ወተዓላ፣ احشروا الذين ظلموا وأزواجهم፣ احشروهم፣ ናበይ ገጾም ክወስድዎም ማለት እዩ? احشروهم ማለት ኩሎም ኣክብዎም ማለት እዩ፣ ንበይኖም ክእከቡ። الذين ظلموا፣ ኣላህ ስብሓነሁ ወተዓላ وصفهم ኣብዚ ظلموا ዓሚጾም ማለት እዩ። وهذا الظلم ظلموا أنفسهم፣ እቲ ዝዓበየ ዓመፅ እንታይ እዮም ገይሮም? ንነብሶም እዮም ዓሚጾም። ንኣላህ ስብሓነሁ ወተዓላ ኣይዓመፁን፣ ላኪን ብዝያዳ ብዝያዳ ንመን እዮም ዓሚጾም? ንኣላህ ስብሓነሁ ወተዓላ። እቲ ሓቂ ዘይምቕባሎም ንገዛእ ርእሱ እዚ ዓመፅ ማለት እዩ። ሙሽሪኪን ስለ ዝነበሩ እውን እዚ እውን ዝያዳ ዓመፅ ኮይኑ ማለት እዩ። احشروا الذين ظلموا وأزواجهم። قالوا وأزواجهم معناها وأشباههم، أي وأمثالهم፣ ንዕኦም ዝመስሉ ተመሳሰልቶም። እቶም ገበነኛታት ክተኣኻኸቡ ከለዉ ሕጂ እቶም ሙሽሪኪን ብሓደ ኮኑ ማለት እዮም። እቶም ሰብ መስተ ብሓደ፣ እቶም ዘመውቲ ኣመንዝራ ዝነበሩ ብሓደ፣ ማለት ኣሽባሃሁም ተመሳሰሉ ጌርኩም ንኹሎም ኣክቦም። ለኣኑ ኩሎም ነናቱ እቲ መቕጻዕቱ ነናቱ ስለ ዝኾነ ኣላህ ስብሓነሁ ወተዓላ እውን ከምኡ ጌርኩም ኣኻኽቦም ይበሃሉ ማለት እዩ። احشروا الذين ظلموا وأزواجهم أي أشباههم وما كانوا يعبدون، وما كانوا يعبدون። እቶም ይጠቕሙናን እዮም፣ እቶም መንጎኛ ክኾኑና እዮም፣ ኣብ ትሕቲ ኣላህ ስብሓነሁ ወተዓላ ጥቕሚ ኣለዎም ዝበሃሉ ዝነበሩ ስእልን ምስልን ይኹኑ፣ ኣስናም ይኹኑ፣ ወላ እውን ሰባት ይኹኑ፣ እንተ ደኣ ረድዮም ነይሮም ነዚ ዒባዳ እዚ ኣምልኾት ንኽውሃቡ፣ ምስ ኣላህ ስብሓነሁ ወተዓላ ሽርካ ንኽኾኑ ፈትዮምን ረድዮም እንተ ደኣ ነይሮም፣ ኩሎም ኣላህ ስብሓነሁ ወተዓላ ብሓደ ክእክቦም እዩ። ብሓደ ኸዓ ናበይ ክብሎም እዩ? ንእሳተ ጀሃነም ኣላህ ስብሓነሁ ወተዓላ ምስቶም ሙሽሪኪን፣ እቶም ኣምልኾት ዝህቡ ዝነበሩን እቶም ኣምልኾት ንዕኦም ዝወሃብ ዝነበረን ኩሎም ኣላህ ስብሓነሁ ወተዓላ ክእክቦም ማለት እዩ። احشروا الذين ظلموا وأزواجهم وما كانوا يعبدون من دون الله። طبعا من دون الله ما كانوا يعبدون، طبعا هم كانوا يعبدون الله وقد كان ممكن يشركون مع الله سبحانه وتعالى. فالمقصد هم ما كانوا يعبدون من دون الله، ንጎይታ ምስ ኣላህ ስብሓነሁ ወተዓላ ገዲፎም ወይ ከዓ ምስ ኣላህ ስብሓነሁ ወተዓላ ሽርካ ዝገብርዎ ዝነበሩ ኣካል እንተ ደኣ ኣሎ ኮይኑ ንዕኡ እውን ኣክቦ ይበሃል ማለት እዩ። فالأصنام والأنداد كلها تحشر مع من؟ مع المشركين. እቶም ሙሽሪኪን፣ እቶም ስእልን ምስልን ካልእ ዓይነት ዘምልኽዎም ዝነበሩ ኩሎም ይእከቡ ማለት እዩ። فيقال فاهدوهم إلى صراط الجحيم. ናበይ ገጽኩም ውሰድዎም? ነቶም መላኢካ እንታይ ይበሃሉ? ጎቲትኩም ብሓይሊ ነዞም ሰባት እዚኦም ናበይ ውሰድዎም? ናብቲ መገዲ ጀሃነም፣ ናብቲ መገዲ እሳት ናብኡ ኣእትውዎም ኢኹም። أي أرشدوهم إلى طريق جهنم. እቲ መገዲ ጀሃነም እሱ መገዶም ስለ ዝኾነ ናብኡ ገጽኩም ጎቲትኩም ስሒብኩም ውሰድዎም ኢኹም ይበሃሉ ማለት እዩ። كما قال الله سبحانه وتعالى ونحشرهم يوم القيامة على وجوههم عميا وبكما وصما مأواهم جهنم كلما خبت زدناهم سعيرا. الله سبحانه وتعالى يحشرهم ኩሎም ኣኪቡ ኣላህ ስብሓነሁ ወተዓላ ኣይሪኡ ኣይሰምዑ ጸማማትን ዕዉራትን ገይሩ ኣላህ ስብሓነሁ ወተዓላ ልጉማትን ገይሩ ኣላህ ስብሓነሁ ወተዓላ ናብቲ መንበሪኦም ናብቲ እሳተ ጀሃነም እውን ክወስዶም እዩ። እዛ እሳተ ጀሃነም ከዓ ቀጻሊት ዝኾነት እያ፣ ኣይትደክምን እያ። እንተ ደኣ ደኺማ እውን ኣላህ ስብሓነሁ ወተዓላ እንታይ ክውስኻ ማለት كلما خبت زدناهم سعيرا። እንተ ደኣ ክትቅህም ጀሚራ እንደገና ኣላህ ስብሓነሁ ወተዓላ ክውስኾም እንተዘይኮይኑ እቲ ዝወረዶም ስቓይ፣ እቲ ዝወረዶም መቕጻዕቲ ኣይፋኾስን እዩ፣ ኣይጎድልን እዩ ዝብለና ዘሎ ኣላህ ስብሓነሁ ወተዓላ። فالله سبحانه وتعالى በዚ ኣብ የውም ኣልቅያማ ዝርከብ ጉዳያት ብኡ ገይሩ ከምዚ ገይሩ እናተንተነ ኣላህ ስብሓነሁ ወተዓላ መጠንቀቕታ ይህበና ኣሎ ማለት እዩ። ካብቲ ኢማን ቢላህ ስብሓነሁ ወተዓላ፣ ኢማን ቢሩሱል፣ ቢልኢማን የውም ኣልቅያማ ካብኡ ክንጥንቀቕ ኣለና። ነዚ ዓበይቲ ነገራት ካብ ዲንካ ዘውፅኣካ እንተ ደኣ ኮይኑ፣ ናብ ክሕደት ዘስግረካ ጉዳይ እንተ ደኣ ኮይኑ፣ እቲ መቕፃዕቱ ዓብዪ ስለ ዝኾነ ካብኡ ንኽንጥንቀቕ ኣላህ ስብሓነሁ ወተዓላ እነሀ ከምዚ እናገበረ እናተንተነ እውን እቲ ኣብ የውም ኣልቅያማ ዝርከብ ጉዳያት በብሓደ ኣላህ ስብሓነሁ ወተዓላ ይነግረና። طبعا وما كانوا يعبدون من دون الله سواء كان جمادا أو كان، أيوة. طبعا እዚ طبعا حجة قريش. قريش طبعا لما نزلت هذه الآية احشروا الذين ظلموا وأزواجهم وما كانوا يعبدون قالوا طيب النصارى يعبدون عيسى، طيب عيسى ሕጂ ጀሃነም ክኣቱ ድዩ ምስኦም ማለት እዩ? لكن هل عيسى رضي بأن يكون عبدا، أن يعبد من دون الله؟ لا، ما رضي. እቲ ሰብ ባዕሉ እዩ ጎቲቱ ጎይታና ኢኻ ኢሉ ብሓይሊ ጎይታ ክገብሮ ዝደሊ ዘሎ። لكن هو يتبرأ من هذا العمل. يوم القيامة الله سبحانه وتعالى ምስ ሓደ أأنت قلت للناس اتخذوني وأمي إلهين من دون الله ኢሉ ኣላህ ስብሓነሁ ወተዓላ እስኻ ዲኻ ነቶም ሰዓብትኻ ንዓይን ነደይን ጎይቶት ግበሩኒ ኢልካዮም ኢሉ ኣላህ ስብሓነሁ ወተዓላ ንዒሳ ክሓቶ እዩ። وعيسى في هذا اليوم سيتبرأ، ኣነ ናጻ እየ፣ ነዚ ነገር እዚ ዝበልኩ የብለይን፣ እስኻ እንታ ጎይታይ ትፈልጥ ኢኻ ኣነ እንታይ ይብል ከም ዝነበርኩ፣ እንታይ መልእኽቲ ከም ዘመሓላለፍኩ እንተ ደኣ ኢለዮም ኮይነ እስኻ እውን ትፈልጦ ኢኻ፣ ግን ኣነ ዝገበርክዎን ከዓ ዝበልክዎን ነገር የለን። እቲ ዝበልክዎም ንዓይ ኣነ ልኡኽ ጎይታ እየ፣ ንዓይ ኣይተምልኹ፣ ንጎይታ ንሓደ ጎይታ ኣምልኹ ኢለ እየ ንሰብ ዝሕብር ዝነበርኩ ኢሉ እውን ክምልስ ማለት እዩ። فإذن እቶም ረድዮም ጎይታ ክኾኑ ከም ፍርዖን ሕጂ أنا ربكم الأعلى እናበለ ኣምልኾት ንመን ይደሊ ነይሩ ማለት እዩ? ما علمت لكم من إله፣ ብጀካይ ካልእ ጎይታ ኣለኩም ዲ ኣነ እየ ጎይታኹም ይብል ነይሩ ማለት እዩ። ከምዚ ዓይነት ዝኣመሰለ እንተ ደኣ ኮይኑ እዚ يحشر مع من؟ مع الذين كانوا يعبدونه። እቶም ጎይታ ኢሎም ዝኣምንሉ ዝነበሩ ኣብ የውም ኣልቅያማ ንሱ እውን ምስኦም ክውሰድ እዩ። ንሱ ንገዛእ ርእሱ ኣጥፊእዎም ማለት እዩ። ከም በዓል ፊርዖን ዝኣመሰሉ ዝረደየ ጎይታ ንክኸውን ወይ ከዓ ኣነ ወልየ ኢሉ፣ ገሊኦም እውን ንሕና ኣውልያ ኢና ኢሎም ከምቲ ንኣላህ ስብሓነሁ ወተዓላ ዝወሃብ ናይ ስግዳን ዓይነት እንተ ደኣ ኮይኑ፣ ናይ ቁርባን ዓይነት እንተ ደኣ ኮይኑ፣ ካልእ ዓይነት ወይ ከዓ ንሕና ዕልመ ልገይብ ኣለና ንፈልጥ ኢና ኢሎም ንሰብ ከታልሉ እንተ ደኣ ተረኺቦም፣ እሞ ከዓ እቲ ሰብ ንዕኦም ከም ዕልመ ልገይብ ዘለዎም ገይሩ እንተ ደኣ ክኣምነሎም ኮይኑ፣ በዚ ዓይነት እዚ እንተ ደኣ ረድዮም፣ هل يعلم الإنسان الغيب؟ ዕልመ ልገይብ ናይ መን እዩ? ስቱር ነገር፣ ሕቡእ ነገር ዝፈልጥ መን እዩ? ኣላህ ስብሓነሁ ወተዓላ። እንተ ደኣ ብጀካ ኣላህ ካልእ እፈልጥ እዩ እንተ ደኣ ትብል ኮይንካ፣ ወይ ከዓ ኣነ እፈልጥ እንተ ደኣ ትብል ኣለኻ ኮይንካ፣ فقد كفرت بالله። ኣላህ ስብሓነሁ ወተዓላ እቲ ገይብ ናተይ እዩ። ኣላህ ስብሓነሁ ወተዓላ እሱ እቲ ዕልመል ገይብ ዘለዎ። ስለዚ እንተ ደኣ እዚ ሰብ እዚ ዝረደየ ዝፈተወ እንተ ደኣ ኮይኑ፣ ኣምልኾት ንኽወሃብ ከም ጎይታ ገይሮም ክወስድዎ ዝረደየን ዝፈተወ እንተ ደኣ ኮይኑ፣ ፈላህ ስብሓነሁ ወተዓላ የሕሽሩሁ መዓሁም። ወልኣስናሙ ወልኣሕጃር፣ እዚ እውን ኣላህ ስብሓነሁ ወተዓላ ምስኦም ይእክቦም ማለት እዩ። መዓኑ እቲ እምንን ገረብን እውን ኣይረደየን፣ ላኪን ጠብዓን ምን ባብ ኣላህ ስብሓነሁ ወተዓላ ነዞም ሙሽሪኪን እዚኦም ከርእዮም ማለት እዩ። እቶም ተምልኾም ዝነበርኩም እነሆልኩም፣ ጠቕሙ እንተ ደኣ ኮይኖምሲ ሕጂ ይጥቀሙኹም ክብሎም ኣላህ ስብሓነሁ ወተዓላ ዝያዳ ናይ ውርደት ክስምዖም፣ ዝያዳ ስቓይን ጣዕሳን ንኽስምዖም ኣላህ ስብሓነሁ ወተዓላ እዚ ኩሉ ናብ ኦምን ናብቶም ዘምልኽዎም ዝነበሩ ስቓይ መቕጻዕቲ የውርድ። ثم يقول الله سبحانه وتعالى وقفوهم إنهم مسؤولون። ጌና እቲ ሒሳብ እውን ቀጻሊ እዩ ዘሎ። ኣንቱም ሙሽሪኪን፣ ኣንቱም ከሓድቲ፣ ኣንቱም ጥፍኣተኛታት፣ ኣንቱም ማዕስያ ትገብሩ ዝነበርኩም፣ ንዑ ደኣ ጌና ጸብጻብ ኣሎ። ወቂፉሁም፣ ሱቕ ኢልካ ዝሕለፍ ነገር ኣይኮነን ሎም መዓልቲ። በል የውም ሁወ የውም ሱኣል፣ ኢነሁም መስኡሉን፣ ክትሕተቱ ኢኹም። ሓተ ልሙእሚን ኣሎ ከማን ክሕተት እዩ። ዩስኣል ዓን ማሊሂ ፊማ ኣንፈቀ ወዓን ወቅቲ፣ ኩሉ ነገር ሲ ኣብ ምንታይ ከም ዘሕለፍካዮ እውን ክትሕተት ኢኻ። ሕቶ ኣሎ ማለት እዩ። ወቂፉሁም ግን ብዝያዳ እቲ ኣብ ጸብጻብ ዝኣቱ፣ ኣብ ጸብጻብ እዚ ዝሽገርን ዝትዕብን መን እዩ? እቲ ሙሽሪክ ክኸውን ከሎ፣ ኩለማ ዛዳ ዘንቡክ፣ ኩለማ እቲ ዘንብኻ ዓበየን ወሰኸን ደንፍዐን፣ እቲ ጸብጻብ ድማ እንታይ ይኸውን ማለት እዩ? ይበዝሕን ይሕይልን ይብርትዕን ማለት እዩ። ወቂፉሁም ሓታ ዩስኣሉ ዓን ኣዕማሊሂም ወኣቅዋሊሂም። ኩሉ እቲ ዝገብርዎን እቲ ዝብልዎን ዝነበሩ ክሕተትሉ እዮም። ኣብ ኣዱንያ ከለዉ እንታይ እንታይ ይብሉ ነይሮም? እንታይ እንታይ ከይምልሱ ነይሮም? ነቶም ኣንብያ ብምንታይ ተቐቢሎሞም? እንታይ ዓይነት መሊሶምሎም? ነቶም ዑለማ እንታይ ኢሎም ይምልሱሎም ነይሮም? ከመይ ገይሮም ርእይዎም ነይሮም? እንታይ ይቕበልዎ ዶ ነይሮም? እቲ ሓቂ ይቕበሉ ይነበሩን? እንታይ ከሰርሑ ነይሮም? እዚ ኩሉ ክሕተቱ እዮም። ፈሁም ሙሓሰቡን፣ ገና መዓልቲ ጸብጻብ እዩ። ወቂፉሁም፣ ደው ኣብልዎም፣ ኣይትሕልፍዎም ሱቕ ኢልኩም። ወመን ኑቂሸ ፈቀድ ዑዝብ። ያኒ እንተ ደኣ ኣብዚ በጺሕካ፣ ኣብ ጸብጻብ በጺሕካ ኣብ ቅድሚ ኣላህ ስብሓነሁ ወተዓላ ኸሲርካ ኢኻ ክትወጽእ ማለት እዩ። ኣላህ ስብሓነሁ ወተዓላ እንተ ደኣ ንዓ እቲ ዝገበርካዮ ዘንብታትን እቲ ዝገበርካዮ ሰናያትን እንተ ደኣ ክብለካ ኮይኑ፣ በብሓደ እንተ ደኣ ጸብጻብ ኣትዩልካ፣ ፈጺምካ ብቐሊል ነገር ክትወጾ ኣይትኽእልን ኢኻ። قال عبد الله بن المبارك يقول: سمعت عثمان بن زائدة يقول: إن أول ما يسأل عنه الرجل جلساؤه። እዚ እውን ካብቲ ትሕተተሉ ማለት እዩ። ሓታ እቶም ምሳኻ ኮፍ ዝብሉ ዝነበሩ መንን መንን ኮፍ ትብል ነርካ፣ እዚ እውን ትሕተተሉ ኢኻ ማለት እዩ። ምስቶም ኣህለል ኸይር ዲኻ ኮፍ ትብል ነርካ ወላ ምስቶም ኣህለ ሸር? ሊኣኑ እቶም ኣህለል ኸይር ኩሉ ግዜ ናብ ምንታይ እዮም ዝመርሑኻ? ናብ ኸይር። መሰሉ ልጀሊስ ሳልሕ ወጀሊስ ሱእ ከሓሚል ልምስክ ወናፍኽ ልኪር። ክልተ ዓይነት ማለት እዮም። እቲ ምስ በዓል ሰናይ ምስኡ ኮፍ ትብል እንተ ደኣ ነርካ፣ ዘረባኻ ኩሉ ሰናይ ክኸውን እዩ፣ ኸይር ክኸውን እዩ፣ ናብ ኸይር ጥራይ ኢኻ ተድህብ። እንተ ደኣ እቲ ምስኡ ኮፍ ትብል ዝነበርካ ኸኣ ሓደ ነግራም፣ ሓደ ጠንቃም እንተ ደኣ ኮይኑ፣ ካብቲ እከይ ተግባራቱ ክለኽፈካን ክረኽበካን እዩ። ስለዚ እዚ እውን ካብቲ ትሕተተሉ ኢኻ ኣብ ዮም ኣልቅያማ፣ ካብቲ ቀዳማይ ነገር ትሕተተሉ ይኸውን ማለት እዩ። ፈኢዘን እዛ ዱንያ እዚኣ ናይ ስራሕ ስለ ዝኾነት፣ ጽባሕ ድማ ናይ ጸብጻብ ስለ ዝኾነ፣ ሎሚ ኣብዛ ዱንያ እንከለኻ እንታይ ዓይነት ስራሕ ትሰርሕ ኣለኻ? ካብ መልሓስካ እንታይ ዓይነት ቃል ይወጽእ ኣሎ? ኣብ ልብኻ እንታይ ዓይነት እምነት ኣለካ? እዚ ኩሉ ንዕኡ ክትግደሰሉ ኣለካ ማለት እዩ። ሊኣነካ ሰቱሓሰቡ ዓለይሂ የውመ ልቅያማ። ወቂፉሁም ኢነሁም መስኡሉን። ሽዑ ክሕተቱ እዮም። ኣላህ ስብሓነሁ ወተዓላ ኩላህና ሓላፍነት ሂቡና እዩ ኣብዛ ዱንያ ከለና። እዚ ሓላፍነት እዚ፣ እዚ እምሮ ተዋሂብካዮ ዘለኻ፣ እቲ ኣላህ ስብሓነሁ ወተዓላ ኣውሪዱልካ ዘሎ ዲን ንዕኡ ቀጥ ኣቢልካ ሒዝካ ክትከይድ ተኣዚዝካ ዘለኻ፣ ጽባሕ ንግሆ ክትሕተተሉ ኢኻ። እዚ ኣማና እዚ ተሰኪምካዮ ስለ ዝኾንና፣ ኩላህና ስለ ተሰከምናዮ፣ إنا عرضنا الأمانة على السماوات والأرض፣ እዚ ኩሉ፣ والجبال فأبين أن يحملنها، لكن من حملها؟ መን እዩ ተሰኪምዋ? حملها الإنسان። እዛ ኣማና እዚ ናይ ዲን እዚ ተሰኪምካዮ ዘለኻ ክትሕተተሉ ኢኻ ኣብ ዮም ኣልቅያማ። ክትሕተተሉ ስለ ዝኾንካ ኸኣ ብሕጂ ብእዋኑ እንከለኻ ትዳለወሉ ኢኻ። ወቂፉሁም ኢነሁም መስኡሉን። ሽዑ ምስ ተሓተቱ ኣላህ ስብሓነሁ ወተዓላ እውን እዞም ሰባት እዚኦም እውን ክሕተቱ ከለዉ መልሲ ኣይክረኽቡን እዮም። ሊኣኑ መልሲ ክምልሱ እንተ ደኣ ኮይኖም ዝያዳ ደጥፍኦም መልሲ እዩ። ስለዚ እንታይ እዮም ክገብሩ ማለት እዩ? ተሓተትዎ ሕቶ ካብኡ ክሃድሙ እዮም። ነንሕዶም እውን ዝገብርዎ ነገር የብሎምን። ፈዩቃሉ ለሁም ማ ለኩም ላ ተናሰሩን፣ እንታይ ኾንኩም ደኣልኩም ሕጂ ነንሕድሕድኩም ዘይትጠቕሙ? እዚኦም ተምልኽዎም ዝነበርኩም ጎይተትና እዮም ትብልዎም ዝነበርኩም፣ ክጠቕሙና እዮም ትብሉ ዝነበርኩም፣ እንታይ ኮይኖም ደኣ ሕጂ ዘይጠቕሙኹም? ማ ለኩም ላ ተናሰሩን፣ ነንሕድኩም ዘይትደጋገፉ፣ ነንሕድኩም ዘይትዕወቱ፣ ዝምልስ ኣበይ ኣሎ፣ እከለ እዚ ከምዚ ይገብር ነበረ እናበለ ክሕግዞ ዘይፍትን። ፈየቁል ኣላህ ስብሓነሁ ወተዓላ በል ሁም ልየውመ ሙስተስሊሙን። መልሲ የብሎምን። ነንሕዶም እውን ክደጋገፉ ኣይክእሉን እዮም። ሽዑ ጥራይ እንታይ እዮም ዝገብሩ ማለት እዩ? ኩሉ እቲ ጉዳይ ኣብ ኢዶም ስለ ዘይኮነ ክሃድሙ ይክእሉ፣ ከምልጡ ኣይክእሉ፣ ክምልሱ ኣይክእሉ። ተሓተትዎ ሕቶ እውን ኣይምልሱ። እንታይ ኸውን መጨረሻ? ኣላህ ስብሓነሁ ወተዓላ ከምቲ ዝበሎ በል ሁም ልየውመ ሙስተስሊሙን፣ እስትስላም ማለት እዩ። ኸላስ ዝገብርዎ ነገር የብሎምን። ናበይ ገጾም ክሃድሙ? ፈሁም ሙንቃዱነ ሊኣምሪላህ ፈላ ዩኻሊፉና ወላ የሒዱን። ኣብ ኣዱንያ ከለዉ ኩሉ ግዜ ካብቲ ረቢ ዝበሎም፣ ጎይታ ዝበሎም፣ ካብኡ ንየማን ንጸጋም ጸፋዕ ጸፋዕ እብሉ ነይሮም። ላኪን ሃዘ ልየውም፣ ኣብ የውም ኣልቅያማ ግን ፈጺሞም ንየማን ንጸጋም ክብሉ ኣይከኣሉን፣ ከምልጡ ኣይከኣሉን። ካብቲ ትእዛዝ ኣላህ ስብሓነሁ ወተዓላ ኣብ ኣዱንያ ከለዉ የምልጡ ነይሮም። ላኪን ሃዘ ልየውም ምምላጥ ዝበሃል የለን። በል ሁም ልየውመ ሙስተስሊሙን። ኣብታ ረቢ ዝበሎም፣ ኣብታ ጀሃነም እንተ ደኣ ኢልዎም ናብኣ ኸዱ እዮም። ኸላስ እቲ ዝገብርዎ ነገር ስለ ዘይብሎም እንታይ ይኾኑ ማለት እዩ? ኣስተስሊሞም ይተርፉ ማለት እዩ። ሽዑ እዚ ኩሉ ምስ ተረኸበ፣ እቶም ከሓድቲ እውን ኣብቲ ዓረሳት ኣልቅያማ፣ ኣብቲ ሜዳ ተኣኪቦሞ ዘለዉ፣ እቲ ጀሃነም እውን ኣብ ዓይኖም ክርእይዎ ከለዉ፣ ዳሕራይ እውን ኣብቲ ጀሃነም ምስ ኣተዉ እውን፣ ሽዑ ነንሕዶም እንታይ ክገብሩ ክመጹ እዮም? ነንሕዶም ክተሓማመዩ እዮም ክርከቡ ማለት እዩ። እቲ ነቲ ይሓሚ፣ እቲ ነቲ ይወቅስ፣ እቲ ነቲ ይነቅፍ። ወኣቅበለ ባዕዱሁም ዓላ ባዕድን የተሳኣሉን። እስኹም ኢኹም ኣጥፊእኩምና፣ እስኹም እንዲኹም ከምዚ ጌርኩም፣ እስኻ ዶ ኣይኮንካን ከምዚ ትገብር ኔርካ፣ እስኻ እናበሉ ሕጂ ነንሕድሕዶም እንታይ ክገብሩ ይጅምሩ ማለት እዩ? ክተሓማመዩ። እቶም ሰነፋት ድኹማት ዝነበሩ፣ ተመሪሖም ጥራይ ዝኸዱ ዝነበሩ፣ ሕጂ ንሶም ክኸሱ ይጅምሩ ማለት እዩ። ከማ ቃለ ስብሓነሁ ወተዓላ፣ ፈየቁሉ ዱዓፋኡ ሊለዚነ እስተክበሩ ኢና ኩና ለኩም ተበዓ ፈሀል ኣንቱም ሙግኑና ዓና ነሲበን ሚነ ናር። እቶም ሰነፋት፣ እቶም ድኹማት ዝነበሩ፣ ንሕና ንዓኹም ኢና ንኽተል ኔርና፣ ደድሕሬኹም ኢና ንኸይድ ኔርና፣ እሞ ገለ ካብቲ እሳት ጀሃነም ቁሩብ ተጉድሉልና ዶ፣ ወይ ከኣ ገለ ካብኡ ትፋኹሱልና ዶ፣ ንስኹም ትስከሙልና ዶ ይብልዎም ማለት እዩ። ቃለ ለዚነ እስተክበሩ ኢና ኩሉን ፊሃ ኢና ላሃ ቀድ ሓከመ በይነ ልዕባድ። ኩላህና ኣብኣ ክንኣቱ ኢና ድሕሪ ሕጂ፣ እዝን እዝን ዝጠቅም የለን ኢሎም ይምልስሎም ማለት እዩ። ወከማ ቃለ ተዓላ፣ ወለው ተራ ኢዝ ዛሊሙነ መውቁፉነ ዒንደ ረቢሂም የርጅዑ ባዕዱሁም ኢላ ባዕድን ልቀውለ የቁሉ ለዚነ ስቱድዒፉ ሊለዚነ ስተክበሩ ለውላ ኣንቱም ለኩና ሙእሚኒን። ቃለ ለዚነ ስተክበሩ ሊለዚነ ስቱድዒፉ ኣናሕኑ ሰደድናኩም ዓን ልሁዳ ባዕደ ኢዝ ጃአኩም በል ኩንቱም ሙጅሪሚን። ያኒ እቶም ዱዓፋ ኩሉ ግዜ ሕጂ እንታይ እዮም ክደልዩ ማለት እዩ? እቲ ኣበር ወይ ከዓ እቲ ጥፍኣት ኩሉ እስኹም ኢኹም ኣጋጊኹምና፣ ኣንቱም መራሕቲ ዓዲ፣ ኣንቱም ሽማግለ ዓዲ፣ ኣንቱም ዓበይቲ ዓዲ ትበሃሉ ዝነበርኩም፣ ንሕና ንዓኹም ሰሚዕና ንኸይድ ነርና እሞ እስኹም ኢኹም ኣጥፊእኩምና ይብልዎም ማለት እዩ። እቲኦም ከ እንታይ ኢሎም ምልሱሎም? እወ ሓቅኹም፣ ንሕና ኢና ተጋጊና ደብልዎም? ከምኡ ይብልዎምን እዮም። እስኹም ብነፍስኹም ጥፉኣት ነርኩም፣ ንሕና ኣጥፋእናኩምን፣ ረቢ ዓቕሊ ሂቡኩም፣ ኣእምሮ ሂቡኩም፣ እቲ ጥፍኣት ደስ ኢሉኩም ኢኹም ጠፊእኩም ምሳና ደኣ እምበር፣ እስኹም ምርጫ ነይርኩም እንድዩ እምቢ ዘይትብሉ ኢሎም ይምልሱሎም ማለት እዩ። ፈኢዘን እቲ ሓላፍነት እቲ ጥፍኣት ናይ መን ይኸውን ኣሎ ማለት እዩ? ኩሉ ነናቱ ይስከም ኣሎ ማለት እዩ። وأقبل بعضهم على بعض يتساءلون قالوا إنكم كنتم تأتوننا عن اليمين። ንስኹም ደይኮንኩምን ኩሉ ግዜ ብሓይሊ ንዓና ክተጥፍኡና ትቃለሱ እንዶ ይነበርኩምን? تأتوننا عن اليمين معناها تأتوننا بالقوة፣ ብሓይሊ ማለት እዩ። أي تقهروننا بالقوة منكم علينا፣ ያኒ ሓይሊ ስለ ዝነበረኩም ንስኹም ናይ ዘረባ፣ ናይ ክእለት ዘረባ ይኹን፣ ሓይሊ ናይ ገንዘብ ናይ ማል ይኹን፣ ሓይሊ ናይ ስልጣን ይኹን፣ ሓይሊ ናይ ካልእ ዓይነት ይኹን ሲ ንዕኡ ተጠቒምኩም ንዓና ተደናግሩ ነይርኩም። ንሕና ኸኣ መሳኪን ስለ ዝነበርና፣ ዘይንፈልጥ ደናቁር ስለ ዝነበርና፣ ስለ ዘይተማሃርና ከምዚ ዓይነት ምኽኒት ከቕርቡ ጅምሩ ማለት እዩ። ንሕና እዚታት ስለ ዝነበርና ኸኣ ደድሕሬኹም ንኸይድ ነይርና እሞ ንስኹም ኢኹም ኣጥፊእኩምና፣ ንስኹም ኢኹም ኣጋጊኹምና እናበሉ ሕጂ ክወቕስዎም ይጅምሩ ማለት እዩ። ፈኢዘን ሕጂ قالوا إنكم كنتم تأتوننا عن اليمين. هل اعترف هؤلاء? እቲኦም ክሕራይ ወተኣሚኖም ዶ ንሕና ናጋጊናኹም ይቕሬታ ኣይትሓዙልና ኢሎሞም ዶ? ኣይበልዎምን፣ ወላ ግልጽ ኣይበልዎምን። قالوا بل لم تكونوا مؤمنين። ንሕና ኣይኮናን ኣጥፊእናኩም፣ ንስኹም ኣስለን ክትኣምኑ ድልየት ኣይነበረኩምን። እቲ ናህና ደስ ኢሉኩም ባዕልኹም ኢኹም መጺእኩም። ንሕና እውን ወላ ምሳና ኩኑ ንዑ ተበልናኩም፣ እቲ ረሱል ይኹን እቶም ካልኦት እቶም ሙእሚኒን እውን ንዑ እዚ እቲ መንገዲ ቁኑዕ እብልኹም ዶ ኣይነበሩን? ስለምንታይ ጥራይ እቲ ንዓና ትጥምቱ፣ ንዓና እስኹም ኢኹም ኣጋጊኹምና፣ ንስኹም ኣጥፊእኩም። بل لم تكونوا፣ እስኹም ከማና ኢኹም ልክዕ እቲ ክሕደት ደሊኹሞ ነይርኩም፣ ምሳና ክሒድኩም፣ ንስኹም እውን ኢማን ኣይነበረኩምን። وما كان لنا عليكم من سلطان بل كنتم قوما طاغين። ንሕና ወላ ሓንቲ ዘለና ሓይሊ ኣይነበረናን። እቲ ጉዳይ ከምቲ ንስኹም ዝብልዎ ዘለኹም ኣይኮነን። ንስኹም ነቲ ክሕደት ደሊኹምዎ ኢኹም። ንሕና ኸኣ ብሓይሊ ጎቲትና፣ እታ ልቢ ሰብ፣ እቲ ናይ ኢማን ጉዳይ ኣስለን ፈጺሙ ዘገድደካ የለን። ዝኾነ ይኹን ሰብ እስኻ ኣብታ ልብኻ እንታይ ትኣምን፣ ሃል ዘገድደካ ኣሎ? ማፊ፣ ዘገድደካ የለን። እቲ ኢማን ወላ ከገድደካ ተፈተነ እውን ኣብ ተግባር ዝረአ ነገር ኣብኡ እዩ ዘገድደካ ደኣ እምበር፣ ኣብቲ ልብኻ ዘሎ ፈጺሙ ክልውጦ ኣይክእልን እዩ። ሓታ ወላ መልሓስካ ኸላስ ኣነ ክሕደ እንተ ደኣ ኢልካዮ፣ ሃል ኣብ ልብኻ ክሕደት ድያ ዘላ፣ እምነት ዘላ ክፈልጣ ክእል? ኣይፈልጣን እዩ። فإذن هو الإيمان መስኡልየት ናይ መን ሓላፍነት እዩ? ናይ መን ሕቶ እዩ? ናይ ነብስኻ እዩ። እስኻ ኢኻ ትውስኖ። ስለዚ ካብዚ ሓላፍነት እዚ፣ ካብዚ መስኡልያ እዚ ናጻ ክትወፅእ ኣይከኣልን እዩ ማለት እዩ። لذلك وما كان لنا عليكم من سلطان። ንሕና ሓንቲ ሓይሊ ነበረናን እዮም ዝብልዎ። እቲ ሱልጣን እስኹም ኣብ ኢድኩም እዩ ነይሩ። እቲ እምነትን ዘይእምነትን ንክትመርፁ ኣብ ኢድኩም እዩ ነይሩ። لكنكم كنتم قوما طاغين። እስኹም ባዕልኹም ክሓቲ ኢኹም ነይርኩም፣ ጥፉኣት ኢኹም ነይርኩም። ነቲ ሓቂ ዘይትደልዩ፣ ካብ ሕጊ ዝወፃእኩም፣ ሕጊ ዝሰገርኩም ሰባት ኢኹም ነይርኩም። እቶም ኣንብያ መፂኦምኹም እዮም። እቲ ናቶም ብሩህ ዝኾነ መርትዖን ብሩህ ዝኾነ ጭብጥታት እውን ኣቕሪቦምልኩም እዮም። ኩሉ ኸዓ ኣብሪሆምልኩም፣ ባዕልኹም እምቢ ኢልኩም ኣቢኹሞ እምበር ንሕና ኣየገዳድናኩምን፣ ንሕና ካብቲ መገዲ ሓቂ ኣየውፃእናኩምን እናበሉ ይምልሱሎም ማለት እዩ። ثم يقولون فحق علينا قول ربنا إنا لذائقون። ኸላስ ንሕና ንስኹምን ኩላህና ሓደ ኢና። እቲ ኣላህ ስብሓነሁ ወተዓላ ዝበለና ጀሃነም ኢኹም ዝበለና፣ እቲ ዝኸሓደ ንጀሃነም እዩ ዝበለና፣ እዚ ጉዳይ እዚ ሓቂ ኮይኑ ንሕና እውን ንሪኦ ኣለና፣ ንሕና እውን ንስኹምን ኩላህና ሓደ ኮይንና ጠፊእና። እታ ኣላህ ስብሓነሁ ወተዓላ ክትጥዕምዋ ኢኹም፣ ክትኣትውዋ ኢኹም ጀሃነም ዝበለና ኸዓ እነሀ ንኣትዋ ኣለና፣ ጠፊእና ኣብኣ ኣቲና ኣለና ማለት እዩ ብሎም። ከምዚ ኢሎም እውን ይምልስዎም ማለት እዩ። فأغويناكم إنا كنا غاوين። ስለዚ እቲ ንሕና ዝገበርናዮ ንዓኹም ዘታለልናዮ እንተ ደኣ ኮይኑ፣ ጸዊዕናኩም ናብቲ መንገዲ ንሕና ንኸዶ ዝነበርና፣ ናብቲ መንገዲ ጥፍኣት፣ ንስኹም ከኣ ምሳና ጠፊእኩም። ጥፉኣት ነርና ምሳና፣ ንስኹም ጠፊእኩም። ላኪን እቲ ንሕና ዝገበርናዮ ዘገደድናኩም ኣይኮናን። نحن دعوناكم فقط፣ ያኒ እቲ ዝገበርናዮ እቲ ጥፍኣት ንዓኹም ክነጥፍእ እንተ ደኣ ኮይንና፣ ከምቲ ኣንብያ ንዑ በዚ ዝብልኹም ዝነበሩ፣ ንሕና ድማ ንዑ በዚ ኢልናኩም። ንስኹም ሕጂ ንመን መሪጽኩም? ነቲ ጥፍኣትና ካብ መረጽኩም፣ فأغويناكم إنا كنا غاوين። ንሕና ጥፉኣት ነይርና፣ ኣብቲ ጥፍኣት ከኣ ባዕልኹም ስዒብኩምና፣ በቲ ንሕና ዝሃብናኩም ጻውዒት ማለት እዩ፣ ብኡ ከኣ ጠፊእኩም ማለት እዩ። فإنهم يومئذ في العذاب مشتركون። التابع والمتبوع፣ መራሕን ሰዓብን፣ መራሕን ተኸታልን ተመራሕን ኩሎም ናበይ እዮም? ኩሎም ኣብቲ ስቓይ ኣላህ ስብሓነሁ ወተዓላ፣ ኣብቲ ዓዛብ ኣብኡ ኩሎም ሓባር ክኾኑ እዮም፣ ብሓባር ናብኡ ክኣትዉ እዮም። ላኪን ኩሉን ብሓሰብሂ፣ ያኒ ከከም ዘንብኻ ማለት እዩ። ኩሎም እቶም ዓመፀኛታት ጀሃነም ክኾኑ ከለዉ ከከም ዘንቡ፣ ከከም ገበናቱ ክቕፃዕ እዩ። ላኪን ኣልኣስሉ ኩሎም ክቕፅዑ ማለት እዮም። فهم في العذاب مشتركون ማለት እቲኦም ጥራይ፣ እቶም ዘታለሉ ጥራይ ንሶም እዮም ዝኣትዉ ኣይበሃልን። በርዱ እቲ ተታሊሉ ዝኸይድ ዝነበረ ከምቲ ዝበልናዮ ሓላፍነት ናቱ ስለ ዝኾነ፣ እቲ ናይ ኢማን ሓላፍነት ናቱ ስለ ዝኾነ፣ ኣላህ ስብሓነሁ ወተዓላ ንዕኡ ኸዓ ኣብቲ ስቓይ እውን ከእትዎ ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። فيقول الله سبحانه وتعالى إنا كذلك نفعل بالمجرمين። ኣላህ ስብሓነሁ ወተዓላ ነቶም ገበነኛታት፣ ነቶም መገዲ ገዲፎም መገዲ ጥፍኣት ዝመረፁ ኣላህ ስብሓነሁ ወተዓላ ከምዚ ገይሩ ኣብቲ ስቓይ፣ መዋእላዊ ስቓይ ዝኾነ ጀሃነም ኣብኡ ከእትዎም እዩ። لأنهم፣ ስለምንታይ? إنهم كانوا፣ ኣብ ኣዱንያ ከለዉ ማለት እዩ። ኣብ ኣዱንያ ከለዉ እንታይ? إذا قيل لهم لا إله إلا الله يستكبرون። ንዑ ናብ መገዲ ተውሒድ፣ ናብ ሓደ ኣላህ ስብሓነሁ ወተዓላ፣ ላኢላሃ ኢለላህ በሉ፣ ካብቲ ዘለኹሞ ሽርክነት፣ ካብቲ ዘለኹሞ ጥፍኣት ንዑ ውፁ ክበሃሉ እንከለዉ፣ ነዚ ሓቂ እዚ ኣብ ኣዱንያ ከለዉ እንታይ እዮም ዝገብሩ ነይሮም? ብትዕቢት ይነጽግዎ ነይሮም፣ ይቕበልዎ ኣይነበሩን። لأنه لا إله إلا الله ንሳ እታ ቀንዲ፣ እታ ላኢላሃ ኢለላህ እንተ ደኣ ንዓኣ ሒዝካ፣ ብጀካ ኣላህ ስብሓነሁ ወተዓላ ካልእ ብሓቂ ፍጹም ኣምልኾት ዝወሃብ የለን ትብል ቃል፣ እዛ ላኢላሃ ኢለላህ ዝሓዘ ሰብ ኣብ የውም ኣልቅያማ ንሱ ካብቲ ስቓይ ናጻ ክኸውን ማለት እዩ። لأنه በዓል ኢማን ስለ ዝኾነ። ነዛ ቃል እዚኣ ዘየማልአ ግን፣ እታ ቃል ላኢላሃ ኢለላህ፣ እሳ እዮም ከኣ እቶም ኣንብያ ሒዞም ዝመጹ። ምንቲ ምንታይ? ኩሎም እቶም ኣንብያ እንተ ደኣ ርኢናዮም፣ ነዛ ላኢላሃ ኢለላህ ንዓኣ ክተኽሉ እዮም መጺኦም ማለት እዩ። ኣብ ልቢ ሰብ፣ ብዝያዳ ኣብ ልቢ ሰብ ንኽተኽልዋ እዮም ተላኢኾም። فإذن ኣላህ ስብሓነሁ ወተዓላ ንዓኣ እውን ጠቒሱ ማለት እዩ። إنهم كانوا إذا قيل لهم لا إله إلا الله يستكبرون። እዞም ሰባት እዚኦም ፈጺሞም ነዛ ላኢላሃ ኢለላህ እውን ንኽቕበልዋ ድልየት ኣይነበሮም። በል ብምንታይ ነጽግዋ ነይሮም? ብትዕቢት። ብማዕና እሶም እዚ ነገር እዚ ከመይ ጌርና እዩ፣ ከመይ ገይሩ እዩ ናብዚ ነገር እዚ ዝጽውዓና ዘሎ? ስለምንታይ ላኢላሃ ኢለላህ ዝብለና ዘሎ? እዚ ነገር እዚ ሓቂ ኣይኮነን ኢሎም የናሽዎ ማለት እዩ። ጥራይ ምንጻግ ዘይኮነስ ከም ትሑት ነገር፣ ከም ኣድሓሪ ነገር ገይሮም ይርእይዎ ማለት እዩ። ሊኣኑ እሶም ኣብ ምንታይ ኣለዉ? እቲ ደረጃ እሶም ዘለዎ እንታይ ኮይኑ ይስምዖም? እሱ እዩ ዝበለጸ ደረጃ። እንተ ደኣ ላኢላሃ ኢለላህ ክብሉ ኮይኖም፣ እዚ ናይ ትሑትን ናይ ውርደትን ደረጃ ኮይኑ ስለ ዝረኣይዎ፣ ነቲ ላኢላሃ ኢለላህ ብምንታይ ይነጽግዎ ማለት እዩ? ብትዕቢት ይነጽግዎ ነይሮም፣ ፈጺሞም እውን ይቕበልዎ ኣይነበሩን። بل كانوا يقولون كما قال الله سبحانه وتعالى ብድሕሪኣ ዘላ ኣያ፣ ويقولون أئنا لتاركو آلهتنا لشاعر مجنون። እቲ መልእኽቲ ጥራይ ኣይነጸጉን፣ እቲ ናይ ላኢላሃ ኢለላህ ጥራይ ንዕኡ እውን ኣይነጸጉን። እንታይ ደኣ ክብሉ ጀሚሮም? ንሕናስ እቶም ጎይቶትና፣ እቶም ነምልኾም ዘለና፣ ንዕኦም፣ እቶም ኣቦታትና ዘጽንሑልና፣ ኣቦሓጎታትና ዘጽንሑልና፣ እዚ ታሪኽ ቅድሚ 100 200 ዓመት ዝጸንሓና፣ ሕጂ ነዚ ጽሉል እዚ፣ ነዚ ገጣሚ እዚ ሰሚዕና ንዕኡ ደድሕሪኡ ክንከይድ ፈጺምና እዚ ነገር እዚ ኣይንገብሮን ኢና። ኢዘን ሕጂ እሶም ዘረባ ጽሉል፣ ጽሉል እንታይ ኢኻ ትሪኦ ማለት እዩ? ወይ ከዓ እንተ ደኣ ሓደ ሓሜን እንተ ደኣ ኮይኑ፣ ግጥሚ ማለት እኮ ልክዕ ከምቲ ስራሕ ናይ ሓሜን ማለት እዩ። ሕጂ ሓሜን ዝዛረቦ ዝልፍልፎ እንታይ ኮይኑ ኢኻ ትወስዶ? ያኒ ንግዚኡ እዩ ደኣ እምበር ታሽሚት ወላ ሓንቲ እንታይ የብል፣ ያኒ ከም ሓቂ ጌርካ ኣይትቕበሎን ኢኻ። ሊኣኑ እቲ ሓሜን እቲ ክዋጠ ከብል ከሎ ሓቅን ሓሶትን ኣኻኺቡ እከለ እከለ ወዲ እከለ እናበለ ላዕሊ ሰዶ ታሕቲ ሰዶ፣ ዓላ ኩሉ ሓል ሽዑ ብተዛሪቡ ወይ ተዛሪቡ ይኸይድ። ኣብ ርእሲኡ እንታይ እዚ ጽሉል ክልቲኡ ኣማሊ። ሕጂ ኸላስ እንታይ ኢኻ ክትብሎ? እዚ ሕጂ ተናዒቑ ማለት እዩ። ወላ ሓንቲ ኣይትቕበሎን ኢኻ። ፈሃኡላእ ልክዕ ከምዚ ገይሮም ነቲ ናይ መልእኽቲ ኣላህ ስብሓነሁ ወተዓላ፣ እቲ ኣያታት ኣላህ ስብሓነሁ ወተዓላ ዘረባ ጽሉልን እቲ ተላኢኹ ዝመጸ ጽሉል ገይሮም ክወስድዎ ከለዉ መን ይቕበሎ ነዚ? ዓቕሊ ዘለዎ ይቅበሎ፣ ወላ እውን ቆልዓ ይቅበሎ፣ ወላ ንእሽተይ ይቅበሎ፣ ወላ እውን ሰበይቲ ትቅበሎ፣ ወላ እውን ሰብኣይ ኣይቅበሎን እዩ ማለት እዩ። ፈሃኡላእ ከምዚ ገይሮም ነዚ ሓቂ እዚ ይነጽጉ ነይሮም። ጥራይ እቲ ክሕደት ዘይኮነ፣ ነቲ ናይ ኣላህ ስብሓነሁ ወተዓላ ልኡኽ እናጸረፉን ሕማቕ ሽም እናሃቡን እናካፍኡ እዮም ነጺጎም ማለት እዩ። ላኪን ኣላህ ስብሓነሁ ወተዓላ እዚ ዝብልዎ ዘለዉ ዓቢ ገበን ከም ምዃኑ፣ እዚ ዝብልዎ ዘለዉ ዓቢ ጌጋ ከም ምዃኑ፣ በል ጃአ ቢልሐቂ ወሰደቀ ልሙርሰሊን ኢሉ ኣላህ ስብሓነሁ ወተዓላ እታ መልእኽቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ሓቀኛ መልእኽቲ ከም ምዃና፣ ናይ ጽሉል ዘረባ ኣይኮነን ዝዛረቦ ዘሎ፣ ግን ናይ ኣላህ ስብሓነሁ ወተዓላ ቃል እዩ ዝዛረብ ዘሎ እናበለ ኣላህ ስብሓነሁ፣ በል ጃአ ቢልሐቅ፣ እቲ ሒዝዎ ዝመጸ ሓቂ እዩ። ንስኹም ሒዝኩሞ ዘለኹም እዩ ከንቱን ጥፉእን። ኣማ እዚ ነቢ ሙሓመድ ሰለላሁ ዐለይሂ ወሰለም ሒዝዎ ዝመጸ ሓቂ ዘረባ እዩ። ናይ ኣላህ ስብሓነሁ ወተዓላ ሸርዒ እዩ። እቲ ዝብሎ ዘሎ ኩሉ ሓቂ እዩ፣ ክትቅበልዎ ዘለኩም እዩ። ወሰደቀ ኣልሙርሰሊን። ሰደቀ ኣልሙርሰሊን ዑለማ ብክልተ ክንፍስራ እውን ንኽእል ኢሎም ማለት እዩ። ሰደቀ ኣልሙርሰሊን ፊማ ኣኽበሩ ብሂ። ሊኣኑ ሰደቀ ኣልሙርሰሊን ማለት እቶም ቅድሚኡ፣ ቅድሚ ነቢ ሙሓመድ ሰለላሁ ዐለይሂ ወሰለም ዝመጹ፣ ነቢ ሙሓመድ ዝበሃል ክመጽእ ከም ምዃኑ ዝብልዎ ዝነበሩ ትንቢትን ዘመሓላልፍዎ ኣብቲ ቃላቶም ንዕኡ ሓቂ ከም ምዃኑ እነሀ ናቱ ምምጻእ ኣረጋጊጽዎ ኣሎ። هذا هو التصديق الأول، لأن الله سبحانه وتعالى ነቶም ቅድሚ ነቢና ሙሓመድ ሰለላሁ ዐለይሂ ወሰለም ዝነበሩ ኣንቢያ፣ ሙሓመድ ሰለላሁ ዐለይሂ ወሰለም ኻተመ ኣልኣንቢያ ናይ መጨረሻ ነቢ ክመጽእ ከም ምዃኑ ይነግሩ እዮም ነይሮም ማለት እዩ። ኩሎም ብነቢና ሙሓመድ ሰለላሁ ዐለይሂ ወሰለም የበስሩ እዮም ነይሮም። ስለዚ እቲ ናቱ ምምጻእ ናይ ነቢና ሙሓመድ ሰለላሁ ዐለይሂ ወሰለም ምጽኣት ንዕኡ ዘረጋግጽ እዩ። እዚኣ እታ ሓንቲ ትርጉም እያ። እታ ካልኣይቲ ወሰደቀ ልሙርሰሊን ኣይ ኣነሁ ለማ ጃእ፣ እቲ ሒዝዎ ዝመጸ ኣያታት፣ እቲ ሒዝዎ ዝመጸ ነቢና ሙሓመድ ሰለላሁ ዐለይሂ ወሰለም ወሓይ ነቲ እቶም ቀዳሞት ኣንቢያ ዝብልዎ ዝነበሩ ንዕኡ ዘረጋግጽ እዩ፣ ሓቂ ከም ምዃኑ ዝብይን እዩ። ሊኣኑ ነቢ ሰለላሁ ዐለይሂ ወሰለም እቲ ዝሓለፈ ናይቶም ኣንቢያ ኩሉ መልእኽቲ ካብ መን ንሕና ወሲድናዮ? መን እዮም እቶም ኣንቢያ ከም ምዃኖም ከመይ ጌርና ፈሊጥና? መን እዩ ነጊሩና? በቲ ነቢና ሙሓመድ ሰለላሁ ዐለይሂ ወሰለም ሒዝዎ ዝመጸ በቲ ቁርኣን ዘሎ ብኡ ማለት እዩ። ፈኢዘን ሰደቀ ልሙርሰሊን እውን ከምዚ ተኻልኣይቲ ማዕና እውን እቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም እቲ ሸርዒ ናቶምን እቲ ትእዛዝ ናቶምን ሓቂ ከም ዝነበረ ናይቶም ቀዳሞት ኣንቢያ ነጊሩና እዩ። والله سبحانه وتعالى يقول ما يقال لك إلا ما قد قيل للرسل من قبلك። እቲ ኩሉ እውን ሰደቀ ልሙርሰሊን እቲ ናይ ኣንቢያ ዝርከብ ዝነበረ እውን ኣላህ ስብሓነሁ ወተዓላ ናብ ነቢና ሙሓመድ ሰለላሁ ዐለይሂ ወሰለም ክድገም ከም ምዃኑ እውን ነጊርዎ ነይሩ ማለት እዩ። بل جاء بالحق وصدق المرسلين. ثم يقول الله سبحانه وتعالى إنكم لذائقو العذاب الأليم. هذا خطاب للناس جميعا. ኣላህ ስብሓነሁ ወተዓላ እቲ ስቓይ፣ እቲ መቕጻዕቲ ከም ዘሎ ክርከብ ከም ምዃኑ፣ ኣላህ ስብሓነሁ ወተዓላ እቲ ናይ የውም ኣልቅያማ ሒሳብ፣ እቲ ናይ የውም ኣልቅያማ ጸብጻብ መጨረሽትኡ መቕጻዕቲ ከም ዘለዎ ኣላህ ስብሓነሁ ወተዓላ የረጋግጸልና ኣሎ ማለት እዩ። إنكم لذائقو العذاب الأليم وما تجزون إلا ما كنتم تعملون. هذا عامة ንኹሉ ኣላህ ስብሓነሁ ወተዓላ ገሊጽዎ ማለት እዩ። ጠብዓን ቂል እኑ ብዛ ኣያ እዚኣ ኣብታ ዝሓለፈት ኢና ለዛኢቁ ምስ በሉ፣ ጠብዓን እሶም ክብሉ ከለዉ قد يكون هذا الكلام صحيحا أو غير صحيح، لأنه ዘረባ ናቶም እዩ። فالله سبحانه وتعالى هنا أكد أن هؤلاء፣ እሶም እዞም ሰባት እዚኦም እዞም ከሓድቲ እዚኦም እቲ ዓዛብ፣ እቲ ስቓይ ብርግጽ ክቕጽዑ ከም ምዃኖም፣ ክጥዕምዎን ክቕምስዎን ከም ምዃኖም ኣላህ ስብሓነሁ ወተዓላ ነዚ ጉዳይ እዚ ኣረጋጊጹ። ላኪን የስተስኒ ኣላህ ስብሓነሁ ወተዓላ ኩሉ ግዜ እቶም ዒባድ ኣላህ ኣልሙኽለሲን ዝበሃሉ ካብዚ ስቓይ እዚ፣ ካብዚ መቕጻዕቲ እዚ ናጻ ክወጹ ከም ምዃኖም። እቲ መቕጻዕቲ ኩሉ ነቶም ገበርቲ እከይ። ወማ ቱጅዘውነ ኢላ ማ ኩንቱም ተዕመሉን። ኣላህ ስብሓነሁ ወተዓላ ፈጺሙ ንዝኾነ ይኹን ሰብ ኣይክዕምጽን እዩ። እንታይ ደኣ ፍርዲ ናይ ኣላህ ስብሓነሁ ወተዓላ ፍትሒ ዘለዎ ፍርዲ ስለ ዝኾነ፣ እቶም ዝቕጽዑ መን እዮም? እቶም ገበርቲ እከይ። ፈየቁል ኣላህ ስብሓነሁ ወተዓላ ወማ ቱጅዘውነ ኢላ ማ ኩንቱም ተዕመሉን ኢላ ዒባደ ላሂ ኣልሙኽለሲን ፈሁም ላ የዙቁነ العذاب። ውፍቲ ኣያታት ኩሉ እንተ ደኣ ርኢኻ ኣላህ ስብሓነሁ ወተዓላ እቲ ናይ ስቓይ፣ እቲ ናይ የውም ኣልቅያማ ክጠቅስ እንከሎ እቶም ሙኽሊሲን፣ እቶም ኣመንቲ ኣላህ ስብሓነሁ ወተዓላ ፈልዩ ከም ዘውፅኦም እውን ነጊሩና እዩ ማለት እዩ። والعصر إن الإنسان لفي خسر ثم استثنى መን፣ መን ኣውፂኡ ካብኦም? إلا الذين آمنوا وعملوا الصالحات ኢሉ ማለት እዩ። وقال الله سبحانه وتعالى لقد خلقنا الإنسان في أحسن تقويم ثم رددناه أسفل سافلين። هذا الإنسان ككل، لكن استثنى መን ኣውፂኡ ኣላህ ስብሓነሁ ወተዓላ ካብኦም ምዝዝ ኣቢሉ? إلا الذين آمنوا وعملوا الصالحات። ويقول الله سبحانه وتعالى وإن منكم إلا واردها كان على ربك حتما مقضيا ثم ننجي الذين اتقوا ونذر الظالمين فيها جثيا። ኢዘን ኩሉ ግዜ ኣላህ ስብሓነሁ ወተዓላ እቲ ናይ መቕጻዕትን እቶም ገበነኛታት እቲ ሰብ ንጀሃነም ክኣትውን ክቕጻዕን ከም ምዃኑ ክጠቅስ ከሎ፣ እቶም ሰብ ኢማን፣ እቶም ገበርቲ ሰናይ፣ እቶም ሰብ ኼር ካብዚ ነገር እዚ እንታይ ክኾኑ እዮም ማለት እዩ? ናጻ ክወጹ እዮም። كل نفس بما كسبت رهينة إلا أصحاب اليمين። أصحاب اليمين هؤلاء ናጻ ክወጹ እዮም ማለት እዩ። فإذن الله سبحانه وتعالى هنا اختص العباد الله المخلصين፣ እቶም ፈራሃት ረቢ ዝኾኑ፣ እቶም ባሮት ኣላህ ንጹሃት ዝኾኑ፣ እዞም ሰባት እዚኦም ነቲ ስቓይ ኣይቀርብዎን እዮም፣ ኣይጥዕምዎምን እዮም። ካብኡ ኣላህ ስብሓነሁ ወተዓላ ከርሕቖም እዩ። ولا يناقشون الحساب፣ ሓታ ኣብቲ ሒሳብ፣ ኣብቲ ጸብጻብ እውን ከምቶም ሙሽሪኪን ከምኦም ኣብ ጸብጻብ፣ ኣብ ሓያል ጸብጻብ ኣይክኣትዉን እዮም። بل الله سبحانه وتعالى يتجاوز عن سيئاتهم፣ እቲ ዝገበርዎ ገበናት ኣላህ ስብሓነሁ ወተዓላ ሸለል ክብለሎም እዩ። እቲ ሓሰናት ናቶም፣ እቲ ሰናይ ተግባራት ናቶም፣ ምኽንያቱ ደሪቡ ደራሪቡ ኣብ 10 ክሳዕ 700 ዕጽፍታት ስለ ዝደራረበሎም፣ እቲ ሰናይ ናቶም፣ እቲ ጽቡቕ ተግባራት ናቶም እንታይ ክኸውን ማለት እዩ? ነቲ ገበናቶም ክሽፍነሎም እዩ። فالله سبحانه وتعالى እዞም ሰባት እዚኦም እቶም ሙኽለሲን ካብ ኩሉ ናጻ ከም ምዃኖም እነሀ ኣላህ ስብሓነሁ ወተዓላ ይሕብረና። أولئك لهم رزق معلوم። لما ذكر الله سبحانه وتعالى طبعا እቶም ናይ ሙሽሪኪን እንታይ ከም ዘጓንፎም፣ እቲ ናይ ጀሃነም ብትንተና ገለ ካብኡ ምስ ገለጸልና ኣላህ ስብሓነሁ ወተዓላ ካብኡ ንኽንጥንቀቕ ምእንቲ ክንፈርህ፣ ምእንቲ ክንርሕቕ ኣላህ ስብሓነሁ ወተዓላ መጠንቀቕታ እናሃበና ከሎ፣ እነሀ ሕጂ ኣበይ ኣትዩ ማለት እዩ? ኣላህ ስብሓነሁ ወተዓላ ኣብቲ عباد الله المخلصين፣ ኣብቲ ሙእሚኒን ገበርቲ ኼር ጽቡቕ ዝገብሩ ዝነበሩ ዘጓንፎም ናብኡ ተንቲኑ እውን ይነግረና ኣሎ ኣላህ ስብሓነሁ ወተዓላ። እዞም ሰባት እዚኦም እንታይ ኣለዎም? ቀዳማይ ነገር قال أولئك لهم رزق معلوم፣ ፍሉይ ዝኾነ፣ ፍሉጥ ዝኾነ ሽሻይ ይጽበዮም ኣሎ። ما هذا الرزق المعلوم؟ قالوا هو الجنة። ኣላህ ስብሓነሁ ወተዓላ እቲ ጀና وفسر الله سبحانه وتعالى ድሕሪኡ እውን እቲ ኣብ ጀና ዝርከብ በብሓደ እውን ክፍስር ጀሚሩ ማለት እዩ። فواكه፣ ሓደ ዓይነት ፋኪሃ፣ ሓደ ዓይነት ፍሩታ ዘይኮነ በብዓይነቱ ማለት እዩ። فواكه وهم مكرمون፣ فواكه ክረኽቡ እዮም፣ በብዓይነቱ ፍርያት፣ ኣብኡ እውን ብኽብረት ክነብሩ እዮም። ኣላህ ስብሓነሁ ወተዓላ እቲ ናብረኦም ክቡር ናብራ ክገብረሎም እዩ። ኣብኡ ንዕኦም ዝኸድሙን ንዕኦም ዘልዕሉን ንዕኦም ዝርይሑን ሰባት፣ ንዕኦም ዝርይሑን ሓገዝትን ክህልውዎም እዮም። فهم ينعمون في جنات النعيم وهم مكرمون። ኣበይ? ኣብቲ ጀናት ነዒም። ኣላህ ስብሓነሁ ወተዓላ ከምዚ ኢሉ እውን ሕጂ እኹል እዩ ነይሩ። ኣብ ጀና፣ ኣብቲ ጽቡቕ ጀና፣ ኣብቲ ጀናታት፣ ኣብቲ ገነታት ክትኣትዉ ኢኹም፣ ክትነዓሙ ኢኹም፣ ደስ ክብለኩም ኢሉ ምኣኸለ ነይሩ። ላኪን ኣላህ ስብሓነሁ ወተዓላ እቲ ነዒም ዝያዳ እንታይ ወሲኽዎ ማለት እዩ? እንታይ እንታይ ከም ምዃኑ በብሓደ እንታይ እንታይ ከም ዝርከብ ኣብኡ እውን ይገልጸልና። ስለምንታይ? ቃሉ ሃዛ ሓታ ተሽታቀ ንፉስ፣ እታ ነፍሲ ናይ ወዲ ሰብ ዝያዳ ንኽትህንጠ፣ ነዚ ሰናይ እዚ ክትሰምዕ እንከላ ዝያዳ ንኽትሰርሕ ማለት እዩ። ኣላህ ስብሓነሁ ወተዓላ ፊ ጀናት ነዒም ዓላ ሱሩሪን ሙተቃብሊን። ዓላ ሱሩር፣ እዚ መጃልስ ዓራውቲ ኮፍ ትብሎ ማለት እዩ። ልኡል ዝኾነ ክብ ዝበለ በብዓይነቱ ሽልማታት ዘለዎ ማለት እዩ። ሙተቃብሊን፣ ገጽ ንገጽ ይረኣዩ ማለት እዮም። ነንሕዶም ዝባን ኣይወሃቡን እዮም። እንታይ ደኣ ኩሉ ግዜ እንታይ እዮም ዝረኣዩ ማለት እዩ? ገጽ ንገጽ ይረኣዩ። ዓላ ሱሩሪን ሙተቃብሊን ዩጣፉ ዓለይሂም ቢካእሲን ሚን መዒን። ዩጣፉ ዓለይሂም፣ ባዕሎም ኣይኮኑን ነቲ ዝስተን ዝብላዕን ዝደልይዎ፣ እንታይ ደኣ ኣለዉ ዘምጽሎም ማለት እዩ። ኮተቴ ነዚ ነገር እዚ ሒዞምሎም ይመጹ ማለት እዩ። የጡፉ ዓለይሂም ዊልዳኑን፣ ከማ ቃል ኣላህ ስብሓነሁ ወተዓላ፣ የጡፉ ዓለይሂም ዊልዳኑን ሙኸለዱን ቢኣክዋቢን ወኣባሪቀ ወካእሲን ሚን መዒን ላ ዩሰደዑነ ዓንሃ ወላ ዩንዚፉን። ሃከዛ ፊ ሃዚሂ ልኣያ፣ ከዛሊክ ኣብዛ ኣያ እዚኣ እውን ዩጣፉ ዓለይሂም ቢካእሲን ሚን መዒን በይዳአ ለዘትን ሊሻሪቢን ላ ፊሃ ገውሉን ወላ ሁም ዓንሃ ዩንዘፉን። ኣይ ዩጣፉ ዓለይሂም፣ ጠብዓን ልካእስ ቃል ሁና፣ ካእስ ክበሃል እንከሎ ካእስ ናይ ምንታይ እዩ? ናይ መስተ ማለት እዩ። ጠብዓን እቲ ጀና ዘሎ መስተ ከም ናይ ኣዱንያ መስተ ኣይኮነን። ላኪን ኣላህ ስብሓነሁ ወተዓላ እቲ ኣብ ኣኼራ ዝጽበየካ ዘሎ መስተ ደስ ዝብል መስተ ከም ምዃኑ ፍልይ ዝበለ መስተ እዩ ማለት እዩ። ፈላህ ስብሓነሁ ወተዓላ የሲፍ ኣወለን ቢካእሲን ሚን መዒን። ሃዛ ልካእስ መዒን ማ የንደብ፣ ዝውዳእ ኣይኮነን፣ ወሓዚ ማለት እዩ፣ ቀጻሊ። በይዳእ ለዘትን ሊሻሪቢን። እቲ ሕብራ እውን ኣላህ ስብሓነሁ ወተዓላ ይነግረካ ኣሎ። ሕብራ እንታይ እዩ? ጻዕዳ ጽሩይ ዝኾነ ማለት እዩ፣ ነጭ ማለት እዩ። ከምቲ ናይ ኣዱንያ ኣይኮነን። ለዘትን ሊሻሪቢን፣ መቐረት ዘለዎ ጥዑም፣ መቐረቱ ጥዑም፣ ሕብሩ ጥዑም ካብ ኮነ ኢሎም ዑለማእ፣ እቲ ጨና ናቱ ቁሩይ እውን ማለት እዩ ይብሉ ማለት እዩ። ማዳም እዚ ነጊሩና ኣላህ ስብሓነሁ ወተዓላ፣ እቲ መቐረቱን እቲ ሕብሩን ጥዑም ካብ ኮነ፣ ኣብኡ ከሎ እውን እቲ ጨና ናቱ እውን መኣዛ ዘለዎ ክኸውን ማለት እዩ። ላ ፊሃ ገውሉን ወላ ሁም ዓንሃ ዩንዘፉን። እዚ መስተ ናይ ኣኼራ እውን ዝሕምም ኣይኮነን። እብን ዓባስ ረዲየላሁ ዓንሁ ይብል፣ ናይ ኣዱንያ መስተ ብዙሕ ነገራት ኣለዎ ማለት እዩ። ኣብ ከብድኻን ስተመኮኻን የሸግረካ፣ የስክረካ፣ ሽንቲ ማይ እውን ብዙሕ ከም ትኸይድ ይገብረካ። ኣብ ርእሲኡ እውን ተምላስ ወዲ ተምላስ፣ ጽሩሩ ወዲ፣ እዚ ኩሉ ኣለዎ ይብል ማለት እዩ። ኣማ ናይ ኣኼራ መስተ እዚ ኩሉ የብሉን። ላ ጽሩርዋ ይብለካ፣ ወላ እውን ሕማም ኣየምጻልካ፣ ወላ እውን ሽግራት ኣየምጻልካ። እዚ ጠብዓን እብን ዓባስ ዝብሎ ዝነበረ እቲ ርኡይ ዝኾነ ኣብቲ ግዜ እቲ ዝነበረ ማለት እዩ። ላኪን ሕጂ እቲ ናይ መስተ ናይ ገዛእ ርእሱ እቲ ሕማማት ዘስዕቦ ኣብዚ ሕጂ በጺሕዎ ዘሎ ናይ መድሃኒት ናይ ሕክምና ብዙሕ ዓይነት ሕማም ከም ዘምጽእ እውን እቶም ሓካይም ይገልጹ እዮም ማለት እዩ። ፈኢዘን እቲ ናይ ኣኼራ ግን ኣላህ ስብሓነሁ ወተዓላ የቁል ላ ፊሃ ገውል፣ ፈጺሙ ሕማም ዘይብሉ ማለት እዩ፣ ኣበር ዘይብሉ፣ ወላ ዩንዚፉን፣ ወላ እውን ሰኽራን የብሉ፣ ወላ እውን ዕብዳን ከም ዘይብሉ ኣላህ ስብሓነሁ ወተዓላ ይነግረና ማለት እዩ። ፈሂየ ለዘቱን ሊሻሪቢን፣ ያኒ መቐረት ዘለዎ፣ ጥዑም ዘለዎ ማለት እዩ፣ መኣዛ ዘለዎ ክኸውን ከሎ ኣብቲ መቐረቱን ኣብቲ ጣዕሙን ልዑል ጣዕሚ ኣለዎ ማለት እዩ። ናይ ኣዱንያ መስተ ንገዛእ ርእሱ ምናልባሽ ገሊኡ መቐረት ዘለዎ ክህሉ ይኽእል፣ ላኪን መብዝሕቱ እንታይ እዩ? ጨንኡ እንተ ደኣ ኮይኑ ብጨንኡ ትፈልጦ ማለት እዩ። ጥዑም ጨና ዘለዎ መስተ ክሳዕ ሕጂ የለን፣ ኣይረኣናን ማለት እዩ። ወይ ክሰተዮ፣ ምስ ሰተዮ ካብ ኣፉ ዝወፅእ ጨና እንተ ደኣ ኮይኑ፣ ገለ እንተ ደኣ ኮይኑ፣ ኩሉ ግዜ ሕማቕ ጨና ዝሓዘለ ማለት እዩ። ኣማ እቲ ናይ ኣኼራ መስተ ፍልይ ዝበለ መስተ ከም ምዃኑ ኣላህ ስብሓነሁ ወተዓላ ካብ ኩሉ ሕማማት ዝረሓቐ ከም ምዃኑ፣ ኣእምሮኻን ዓቕልኻን ዘየጥፍእ ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። يطاف عليهم بكأس من معين بيضاء لذة للشاربين لا فيها غول ولا هم عنها ينزفون وعندهم قاصرات الطرف عين كأنهن بيض مكنون. كذلك ኣብቲ ጀና ዘሎ እቲ ኒዕማ፣ እቲ ዝብላዕ ዝስተ ኩሉ ምስ ነገረ እውን እቲ ናይ ጾታዊ ድልየት፣ ናይ ስምዒት ድልየት እተርውየሉ ነገራት እውን ከም ዝርከቡ ኣላህ ስብሓነሁ ወተዓላ ይነግረና ማለት እዩ። فيقول وعندهم قاصرات الطرف፣ ተን ሑር ልዒን እውን ኣብኡ ዘለዋ እውን قاصرات الطرف ከም ምዃነን ኣላህ ስብሓነሁ ወተዓላ